ካብዚ ቀጺልና ክቡራት ተዓዘብትና ናብ ዞባ ደቡብ ንኡስ ዞባ ማይ ምነ ኢና ተንቀሳቒስና ዘሎና። ኣብዚ ንኡስ ዞባ ዘሎ ባህርያውን ተፈጥሮኣውን ጽባቐ፣ ባህሊ ሕብረተሰብን ኣነባብርኡን ብሓፈሻ ሌላ ምስ ንኡስ ዞባ ማይ ምነ ክቐርበልና እዩ። ብሓባር ንከታተል። ባህሪ ዝመስርሖም ዓበይትን ውቁባትን ኣኻውሕ ውሽጦም ጽላለት ክፈጥሩ ኣብ ሓደ ቤት ዝዓሰሉ ሰባት፣ ኣበይ ከባቢ ተኣኪቦም ዝገማጠሉ ቆልዑን ካልእን፣ እዚ ከባቢ ኣበይ ምዃኑ ክነግሩኻ ይኽእሉ። 151 ኪሎ ሜተር ካብ ኣስመራ፣ ካብ መንደፈራ ድማ 96 ኪሎ ሜተር ርሒቑ ኣብ ደቡባዊ ምዕራብ ተደኲኑ ዝርከብ፣ ብፍሕሹው ኣቀባብላ፣ ውቁብ ኣቀማምጣ፣ ጥዑም ንፋስ ዝልለ ንኡስ ዞባ እዩ። ንኡስ ዞባ ማይምነ። ንኡስ ዞባ ማይምነ ሓንቲ ካብተን 12 ንኡሳን ዞባታት ዞባ ደቡብ ኮይና፣ ብምብራቕ ምስ ንኡስ ዞባ ዓዲ ዃላ፣ ብሰሜናዊ ምብራቕ ምስ ንኡስ ዞባ እምኒ ሓይሊ፣ ብሰሜን ምስ ንኡስ ዞባ ዓረዛ፣ ብሸነኽ ምዕራብ ንኡስ ክፋሉ ምስ ዞባ ጋሽ ባርካ ምስ ንኡስ ዞባ ሞልቂ፣ ብደቡብ ከኣ ዝዓበየ ክፋሉ ምስ ኢትዮጵያ ትዳወብ። እዛ ንኡስ ዞባ 17 ምምሕዳር ከባብን 76 ዓድታትን ትጥርንፍ። 1050 ክሳብ 1800 ብራኸ ካብ ጽፍሒ ባሕሪ 875 ትርብዒት ኪሎ ሜትር ስፍሓት መሬት ትውንን። ሰለስተ ብሄራት ትግርኛ፣ ትግረ፣ ሳሆ ዝሓቆፈ እዚ ንኡስ ዞባ ዝበዝሐ ክፋሉ ሓውሲ ወይና ደጋ ኩነታት ኣየር ክህልዎ እንከሎ፣ ብሸነኽ ምዕራብ ኣብ ዝርከብ ከባቢታት ግን ናይ ቆላ ባህሪ እዩ ዘለዎ። 61816 ትንፋስ ዝሓቁፍ እዚ ንኡስ ዞባ መነባብርኡ ኣብ ሕርሻን መጓሰን ውሑድ ክፋሉ ድማ ኣብ ንግዲ ዝተመርኮሰ እዩ። ንኡስ ዞባ ማይምነ ሃብታም ጸጋታት ዝውንን ንኡስ ዞባ እዩ። ጸጋታት ናይዚ ከባቢ ሓደ ወርቂ ኣለዎ። እዚ ባህላዊ ዕደና ዝገብርዎ ኣሎ። እዚ ሓደ ንባዕሉ ሓደ ጸጋ እዩ። ካልእ እቲ ህዝቢ ንባዕሉ ሰራሕተኛ ህዝቢ እዩ። ስራሕ እንድሕሪ ረኺቡ ሰሪሑ ክነብር ዝኽእል ህዝቢ ኣለና። ካልእ እዚ ናይ ካይላ፣ ስራሓት ካይላ እውን ይፍለጥ እዩ። እዚ ንኡስ ዞባ ብስራሓት ካይላ ፍሉጥ እዩ። ስራሓት ካይላ ክንብል ከለና ካብ ዝነኣሰ ካብ ጀበና ኣትሒዝካ ክሳብ ዕትሮ ገንኢ ገለ መለ ዝመስል ኩሉ እቲ ብጭቃ ዝስራሕ ስራሓት ኣብዚ ንኡስ ዞባ ይፈሪ እዩ። እዚ እውን ሓደ ጸጋ ኢና ንብሎ ንሕና። ካልእ ናይ እምኒ ናይ ሑጻ ጸጋ እውን ኣለና። ኣብዚ ብፍላይ ኣብዚ ከበሳዊ ጠባይ ዘለዎ ከባብታት ዳርጋ ብሓፈሻ መብዛሕትኡ ደሓን እንድዩ ኣሎ እንድዩ፣ እቲ ዝበዝሐ ዋላ ኣብዚ ይኹን እምበር እምኒ ከም ድላይካ ኣሎ፣ ሑጻ እውን ከም ድላይካ ኣሎ። እዚ ንባዕሉ ሓደ ጸጋ እዩ። ካልእ እቲ ቅድሚ ሕጂ እዚ ፌስቲቫል ገለ መለ ዝካየድ ዝነበረ እውን ብስዋ እውን ፍሉጥ እዩ። ሓትሞ ማይ ምነ ዝብል ከም ወረ ሰሚዕኩሞ ትኾኑ ኢኹም። ኣብዚ ንኡስ ዞባ ዳጉሻ እዩ ዝፈሪ። እዚ ከባቢ እዚ ንኡስ ዞባና መብዛሕትኡ ዳርጋ ኣብ ዳጉሻ ዘተኮረ እዩ እቲ ዘራእቲ ናቱ። ስለዚ ስዋ ካልእ ኣይፈልጥን እዩ። ስዋ ዳጉሻ እዩ እምበር መሸላ ከምዚ ካልእ ከበሳ ገለ ኣብ ካልእ ከባብታት ዝገብርዎ ከምኡ ስዋ ዝኸውን ኮይኑ ኣይስምዖምን እዩ። እዚ መሸላ ዶ ገለ ጌርካ ግበር እንድዩ ስዋ፣ ግን ኣብዚ ዳጉሻ ብዳጉሻ እዩ ዝግበር። ሕትሞ ፍሉይ ከኣ ኣሎ። ድቋ ጽራይ ጌርካ ዝግበር ፍሉይ ኣሎ ዝኽእልዎ። ስለዚ እዚ ጸጋታት እዚ ኣለና። ምናልባት ናይ እንስሳን ጥሪትን ቀደም ነይሩ እዮም ዝብልዎ። ብብዝሒ ጥሪት ነይረን እብል ከም ወረ ንሰምዖ። ኣብዚ ሰዓት እዚ ግን ብዙሕ ናይ ጥሪት ጸጋታት ብዙሕ የብልናን። ዘሎ ውሑድ እዩ። ብዙሕ ኣለና ኢልካ ዘነይት ኣይኮነን። ሓውሲ ከተማ ማይ ምነ መጀመርታ እቲ ቀንዲ ትልለየሉ በዚ ሕትሞ ማይ ምነ ዝበሃል፣ እቲ መበቆሎ ካብዚ ማይ ምነ እዩ፣ ካብዚ ክሳብ ዞባ ፌስቲቫል ገለ ስጋብ ሕጂ፣ ምስዚ ሕጂ ናይዚ ኮሮና ኮቪድ 19 ዘይኮነ እምበር ተወዳዲራ ማይ ምነ ቀንዲ ትልለየሉ ሕትሞ ማይ ምነ በዚ ሕትሞ እዩ። ካልእ እውን ከም ባህሊ እዚ ኣብ ግዜ ንግደት ዝሕላ ዝበሃል ኣሎ፣ ስጋ ዝወርቆ ፍልይ ዝበለ ካብ ንኡሳን ዞባታትና ኣብዚ ዓዲ እዚ ጋሻ መጺኦም ኣብቲ እዋን ንግደት ብዝሕላ ስጋ እዮም ዝቕበሎ። ስለዚ እዚ ፍልይ የብሎ። ካልእ መንእሰያት ኣለዉና፣ ሰርከስ ርኢኹሞ ኣብ ዝሓለፈ እዚ እውን ፍልይ ዝበለ ኣብዚ ኣብ ነፍሲ ወከፍ እቶም መንእሰይ ኣብ ነፍሲ ወከፍ እቶም ንኣሽተይ ቆልዑ ኣብ ኩሉ ሸናጥሮ ዝረኣኹሞ ሰርከስ ክሰርሑ ክዘሉ ክገላበጡ ኢኻ ትሪኦም። ሕጂ እዚ ፍልይ ዝበለ ከዓ ካብተን ንኡሳን ዞባታት ፍልይ የብላ እዚ ዝሪኦ ዝብለኩም ዘለኹ። ኣብ ከባቢታት ማይ ምነ ጓል ትኹን ወዲ፣ ንእሽቶ ይኹን ዓቢ ኣክሮባቲካዊ ምግምጣል ዘይክእል ዳርጋ የለን ጥራይ ዘይኮነ፣ መለለዪ ናይዚ ከባቢ ክበሃል እውን ይከኣል እዩ። ብዘይካዚ፣ እዚ ንኡስ ዞባ ብሰብ ዝሰርሖም ዝመስሉ ኣብ ርእሲ ርእሲ ዝተደራረቡ ኣኻውሕ እውን ልሉይ እዩ። ንኡስ ዞባ ማይ ምነ ቱሪዝማዊ ኣገዳስነት ዘለዎም ነዊሕ ዓመታት ዝገበሩ ገዳማትን ካልእን ብዙሕ ጸጋታት ዝውንን ንኡስ ዞባ እዩ። ቱሪዝም ናይ ቀደም ገዳማት ኣሎ። ገዳም እንዳ ኣባ ዮናስ ኣብዚ ኣላ ሪኢኹም ኢኹም መስለኒ ብዝሓለፈ እዋን። ሓንቲ እውን ኣብ ዕበል ደብረ ማርያም ኣላ፣ ኣብ ንምሴ ዝብሎ፣ ኣብ ንሳዲ ዝብልዎ ዓቢ ደብሪ ኣሎ። ኣብ ንምሴ ዝበሃል በዓል ኣብዚ ማይ ጎርዞ ኣሎ። ኣብ ንሄሮ ዝበሃል ኣብዚ ናይ ዓዲ ቀጤና ዝበሃል ኣሎ። ስለዚ ኣብዚ ናይ ገዳማት ዝምልከት ናይ ቱሪዝማዊ ክኸውን ዝኽእል ስርሓት ኣሎ። ናይ ቀደም ብብራና ዝተሰርሐ መጻሕፍቲ፣ ካልእ ብዙሕ ታሪኽ ዘሎ ኣሎና። እዚ ሓፈሻዊ እዚ ኣብዚ ከተማ ኣብዚ ከባቢ ክትሪኦ ዘለኹም እኹል ዝኾነ ናይ ሑጻ ኣለዋ። ብቐሊሉ እቲ ህዝቢ ሰሪሑ ክነብር ይኽእል እዩ። ኣባይቲ ብቐሊሉ ክትሰርሕ ትኽእል ኢኻ። እምኒ እውን ዝተመርጸ እምኒ ኣሎ ኣብዚ ከባቢ። ዝሓሸ እምኒ ዓረ ሰርካ ልክዕ ከም ብሊከት ወፂኻ ብቐሊሉ ብውሑድ ባጀት ክስራሕ ይኽእል እዩ። ካልእ ኣብዚ ከባቢ እውን በዓል እዚ ውጥሕ ዝበሃል ኣሎ፣ እዚ መቓብር ሰማእታት ዘሎ ፍልይ ዝበለ ባህርያዊ ተዓድሎ ዘሎ እምኒ እዩ። ፍልይ ዝበለ ሕጂ ንማይ ምነ ብኸምኡ ከላልያ ይኽእል እዩ ዝብለኩም ዘሎ። ቦታታት ባህርያዊ ዝኾነ ጽባቐ ዘሎ ኣእማን ደናጉላ ኣሎ። ገሊኡ ዝገርመካ እዩ፣ ወረ መን እዩ ከምዚ ነዲቕዎ ኢኻ ትብል። ኣብ ሓንቲ ንእሽተይ ነገር ጠልጠል ዝበለ ከውሒ ኣሎ። ንኣብነት ኣብዚ ስግር ናይ ገዛውትና ኣላ ርኢኹማ እንተኾንኩም፣ ክንዲኣ ትኸውን ገለ ሓመድ ገለ ሒዝዋ ኮፍ ኢላ ገዛፍ ከውሒ ትሪኣ። ስለዚ ከምዚታት ጽባቐታት ኣለዎ። ባህሪ ዝጸንሐ ጽባቐ እዩ። ስለዚ ከምዚታት ኣሎ፣ ብዙሕ ኣሎ። ብዝኸድካዮ ቦታ ናይ ከምዚ ዓይነት ፍሉይ ዝኾነ ተፈጥሮኣዊ ጸጋታት ዘለዎ ጽባቐ ዘለዎ ኣለና። ሓውሲ ከተማ ማይ ምነ ርእሲ ከተማ ንኡስ ዞባ ማይ ምነ እያ። ኣብዛ ሓውሲ ከተማ ወሃብቲ ኣገልግሎት ትካላት ከም ድኳን፣ ቤት ቁርሲ፣ ቤት ምግቢ፣ ባራት፣ ሆቴላት፣ እንዳ ክዳውንቲ፣ ኩሎም ትካላት መንግስቲ፣ መደበር ፖሊስ፣ ምምሕዳር ከተማ፣ ኣብያተ ትምህርትን ካልእን ዝኣመሰሉ ይርከቡ። እዛ ሓውሲ ከተማ ርእሲ ከተማ ንኡስ ዞባ ማይ ምነ ብምዃና ዝተፈላለየ ንጥፈታት እዩ ዝካየደላ። ክልተ ሆቴላት ኣለዋ። እቲ ክልተ ሆቴል ናይዚ ከባቢ ምስዚ ከባቢ ዝኸይድ እዩ። ብዙሕ ስልጡን ዝኾነ ሆቴል ክበሃል ኣይከኣልን እዩ። ብዝኾነ ግን ዓቕሚ ናይዚ ከባቢ እኹል እዩ። እዚ ካልእ ድኳናት ኣሎ። እዚ ቤት መስተን ቤት መግብን ኣሎ። ኣብያተ ሻሂ ኣሎ። ድኳናት ናይ ቀንጠመንጢ ኣሎ። ናይ ኣጭርቕቲ ኣሎ። ዝበዝሐ እኳ ናይ ኣጭርቕቲ ድኳናት እዩ ዝበዝሕ። ብኸምዚ ኣሎ። ዕዳጋ ናይዚ ዓዲ ኸዓ ቀዳም እዩ። ኣብ ግዜ ቀዳም ዕሙር እዩ እቲ ዓዲ። ማለት እቲ ህዝቢ ካብዚ ከባቢ ከም ዝበልኩም በዓል ኣደወለዎ ዝበሃል ኣሎ። ናይ 4 ሰዓት 5 ሰዓት ከባቢ ትኸደሉ ካብኡ ትሒዙ እዩ ዝመጽእ። ሓንቲ ዕዳጋ እያ እዚኣ ዘላ። ሓንቲ ዕዳጋ ስለ ዝኾነት ከኣ ናይ ደረጃ ንኡስ ዞባ ምሉእ ኩሉ ህዝቢ ኣብዚ ይእከብ እዩ ቀዳም ቀዳም ኩሉ ግዜ። ሕጂ ጥሪት ዘምጽእ ኣሎ፣ እኽሊ ዝሸይጥ ኣሎ፣ እኽሊ ዝሽምት ኣሎ፣ ካብ ነፍሲ ወከፍ ዓዲ ከይዱ ንመናብርኡ ዝኸውን ኩሉ ነገር ኣብኡ ኣቱ። ሽዑ እቲ ቀዳም መዓልቲ ደርሆ ካብ ደርሆ እንቋቑሖ ትሒዝካ ኩሉ ብኡ ዝኣቱ ኣብዚ ዕዳጋታት። ስለዚ ብኸምዚ ዝኸይድ ህዝቢ እቲ ካብቲ ከባቢ ዝመጽእ ሒዙ መጽእ፣ ሒዙ ከዓ ኸይድ ዘድልዮ። ቡን ሽኮር ሒዙ ኸይድ። ካልእ ኣስቤዛ ዘድልዮ እውን ሒዙ ኸይድ። ካብዚ ዝመጽእ፣ ኣብዚ ዕዳጋ ኣብዚ ምልዋጥ ኣለዎ ማለት እዩ። ከም ቀረብ፣ እዚ ናይ ኩዳር ነገር ካብዚ ንኡስ ዞባና ከም ዝበልኩ፣ ካብዚ ንኣሽቱ ንኣሽቱ ጀራዲን፣ ናይ ከማዊ ጀራዲን ዘሎ ሒዝዎም መጹ እንድዮም። ግን ኣብዚ ግዜ ቀዳም ብዙሕ ስለ ዘይኣኽሎ፣ እቲ ህዝቢ ብዙሕ ስለ ዝመጽእ፣ ካብ በዓል ኣስመራ፣ ካብ መንደፈራ እዩ ዝመጽእ። እዚ ናይ ኩዳር ነገር፣ ብፍላይ እዚ ኮሚደረ፣ ሽጉርቲ፣ ገለ ዝመስል፣ ኣብዚ ብዙሕ ኣይፈርን፣ እቲ ፈረዮ ከዓ ውሑድ እዩ። እቲ ዕዳጋ ግን ዕሙር እዩ፣ እቲ መዓልቲ ዕዳጋ፣ እቲ መዓልቲ ቀዳም ክኸውን ከሎ። ስለምንታይ ዕሙር ኮይኑ ከዓ ፍሉጥ ነገር ይመስለኒ። ናይዚ ንኡስ ዞባ ማእከል ንሱ እዩ፣ ሓንቲ ዕዳጋ ከዓ እሳ እያ። ሓውሲ ከተማ ማይምነ እዞም ዝተጠቕሱ ወሃብቲ ኣገልግሎት ትካላትን ትካላት መንግስትን ዋላ እኳ እንተሃለውዋ፣ ኣብ መሰራርትኣ ንሸቐጥ ኢሎም ዝርከንዋ፣ ድሓር ድማ እናሰፍሐት ዝመጸት ሓውሲ ከተማ ብምዃና ማስተር ፕላን ዳርጋ የብላን። እዛ ሓውሲ ከተማ ኣብ ዕሙቕ ዝበለ ቦታ ዝተረኮነት ኮይና ብሩባታት ዝተኸበት እያ። ሓፈሻዊ ኣቀማምጣ ሓውሲ ከተማ ማይምነ፣ ሓውሲ ከተማ ማይምነ ከም እትርእይዋ ኣብ ዕሙቕ ዝበለ ቦታ እያ ተደኩና ትርከብ። ካብ ቀደም ካብ ደቀባት ብንግዲ እንዳፈረሹ እዮም ጀሚሮማ፣ ኣብ ትሕቲ ጽላል ኮይኖም። ሕጂ ኣብ ዕሙቕ ዝበለ ብኡ ኣቢሎም እንዳተደኮነት ኣብ ዕሙቕ ዝበለ ቦታ ተደኩና ኣለና። ብኡ ዝመጸ እዩ ኣቃውማ። ሓውሲ ከተማ ማይምነ ምስዘን ከባቢ ምሕዳር ከባቢታት ንኡስ ዞባ ማይምነ እያ ትዳወብ። ብምብራቕን ብደቡብን ምስ ምሕዳር መቐር ጻብላ ትዳወብ። ብሰሜን ምስ ምሕዳር ዓዲ ጭጎኖ፣ ብምዕራብ ከዓ ምስ ምሕዳር ዓዲ ሽመት ኣንበሳ ማለት እዩ። ሓውሲ ከተማ ማይምነ ብኩሉ እንትንኣ ብሩባ ዝተኸበት እያ። ሸናጥሮ ኣለዋ፣ ብብዝሒ ሩባታት ኣለዋ። ማይ እውን ብኡ መጠን ጽሬቱ ዘይተሓለወ እምበር ማይ እውን ዝኣክል ማይ ኣለዋ ማለት እዩ። ሓውሲ ከተማ ማይምነ መብዛሕትኡ ህዝብና ብስድራ ማለት እየ 923 ዝኾኑ ስድራ ቤት ኣለዎ። 5000 ዝኾኑ ከዓ ብትንፋስ ኣለዎ ማለት እዩ ተቐማጦ። ካብዚኦም ዳርጋ እቶም ዝበዝሑ ብመዓልታዊ ሰራሕተኛታት እዮም መነባብሮኦም ዝመርሑ። ውሑዳት እውን ነጋዶ እዮም። ገለ ካብኣቶም ብኸፊል ከዓ ብሕርሻ ዝናበሩ እውን ኣለውና ማለት እዩ። ብዛዕባ እቲ ንግዳዊ ንጥፈታት ትካላት ኣስታት 363 ዝኾና ትካላት ኣለዋና፣ ዝተፈላለያ እቲ በቢ ጽላተን። ካብኡ ሓሊፉ እውን ኣብዚ ቀዳም ቀዳም ከም ዝለካ ዘለኹ መዓልታዊ ስርሖም ኣብዚ ቀዳም ቀዳም እንዳወፁ እንዳፈረሹ መነባብሮኦም ዝመርሑ እዮም ማለት እዩ። ዝርግሐ ማሕበራዊ ኣገልግሎት ኣብዚ ንኡስ ዞባ ክረአ እንከሎ፣ ኣብ መዳይ ጥዕና፣ ትምህርቲ፣ ቀረብ ዝስተ ጽሩይ ማይ፣ ኣገልግሎት ኤሌክትሪሲቲ፣ ቴሌኮሙኒኬሽን፣ ኣገልግሎት መጓዓዝያን ዝውዕል ቀረባት እኳ እንተሎ፣ ዘዕግብ ከም ዘይኮነ እዩ ዝዝረብ። ኣብ መዳይ ጥዕና ከም ኣብነት፣ ክልተ ማእከል ጥዕና ተተኺለን ኣገልግሎት እናሃባ ይርከባ እኳ እንተሃለዋ፣ ምስ ብዝሒ ህዝቢ ዝመጣጠን ግን ኣይኮነን። ኣብ መዳይ ትምህርቲ 16 ትካላት ትምህርቲ ተተኺለን ኣገልግሎት ይህባ ኣለዋ። እዚ ደሓን ዝርግሐ ምዃኑ እዩ ዝግምገም። ኣብ ኣገልግሎት ጽሩይ ዝስተ ማይ ኣብ ኣርባዕተ ምምሕዳር ከባቢታት ተዘርጊሑ እኳ እንተሃለወ፣ ዝተርፎ ግን ኣሎ። መስመር ኤሪተል እዚ ከባቢ ዳርጋ የብሉን እዩ ክበሃል ዝከኣል። ብሓፈሻ ዝርግሐ ማሕበራዊ ኣገልግሎት ኣብዚ ንኡስ ዞባ ክረአ እንከሎ፣ ደሓን እኳ እንተኾነ፣ ዝተርፎ ግን ኣለዎ። እቲ ዘለና ድኽመታት ወይ ዘሎ ክግበር ኣለዎ ንብሎ ኣብዚ ንኡስ ዞባ ብኣግኡ ክግበረሉ ዝኽእል መንገዲ፣ ንኣብነት ናይ ጽርግያ ምትዕርራይ ክግበረልና ንብል ኢና ኩሉ ግዜ። ልዕሊ ኩሉ ቴሌፎን መስመር ክኽፈተልና ንብል ኢና። እቲ መስመር ክኾኖ ዝኽእል ታወር ዝበሃል ክረኣዮ ማለት ክትከሎ ተባሂሉ ዘሎ ተራእዩ ዘሎ በቲ ዝምልከቶ ቀልጢፉ መጺኡ እተን ታወር እንተዝገብረልና ከነዕርፍ። ኣብ ዝኾነ ኣኼባ እቲ ህዝቢ ብኸምኡ ይጭቓ ዝብል ሓቂ እዩ። ንሕና ንባዕልና ኮሚኒኬሽን የብልናን። ኣብ ዞባ ደሊኻ ብመልእኽቲ ገለ መለ ተዘይኮይኑ ቅልጡፍ ዝኾነ እንካን ሃባን ትራኸበሉ መስመር የለን። የድሊ እዩ መስመር። ከምቲ ዝበልኩ ዓንተቦሲ ቴሌፎንስ ፍርቂ ሓይሊ እዩ። ቴሌፎን እንተሎ ኩሉ ግዜ እንካን ሃባን ስለ ትረዳዳእ ልዕሊ ኩሉ እዚ የገድሰና እዩ። ካልእ እዚ ናይ ሕክምና ጉዳይ ምስቲ ብዝሒ ህዝቢ፣ ምስቲ ስፍሓት ናይቲ ከባቢ፣ ምስቲ ብዝሒ ዓድታት ትሪኦ ከለኻ ዝመጣጠን ስለ ዘይኮነ እዚ ሕክምና ክልተ ትካል ካልእ ክውሰኸልና ኢልና ጠሊብና ነርና ኢና። እቲ ዝሰምዕ ኣካል፣ እቲ ዝትግብር ኣካል ቀልጢፉ ክትግብረልና ንደሊ። ብሓፈሻ እቲ ናይ ምዕዳል መስርሕ እኳ ተታሒዙ ኣሎ ከም መደብ ክቀላጠፍ ኢና ንብል ግን ንሕና፣ ምክንያቱ ገለ ፍታሕ ክኸውን ይኽእል እዩ። ስለዚ እዚአን ቀላጠፈልና ከም ዘለዎ ኢና ንብል ንሓትት ጸኒሕና ኢና በቲ ዝምልከቶ፣ ሕጂ እውን ከምኡ እዩ። ኣብዚ ንኡስ ዞባ ሕሩም ሕዛእቲ ተፈልዩ ስለ ዝርከብ፣ ብርክት ዝበሉ እንስሳ ዘገዳም ንኽፋረዩ ሓጊዙ እዩ። ከም ነብሪ፣ ሰሳሕ ዝኣመሰሉን ካልእን እንስሳታት ዘገዳም ኣብዚ ንኡስ ዞባ ይርከቡ። ዋላ ደኣ ንሰረት ዝበቅዕ ኣይኮነን እምበር፣ ብፍርያት ጸባ፣ ውጽኢት ጸባን መፍረ ጥሪትን ብመፍረ ንህብን ኣዝዩ ርቡሕ ቦታ እዩ። ካልእ ዝዓበየ ከም ጸጋ ክጥቀስ ዝከኣል ድማ ሰብኣዊ ጸጋታት እዩ። ንባህልን ኣነባብራን ከባቢኦም ብጥበባዊ ፍርያት ዘላለዩ ብዙሓት ድምጻውያን፣ ደረስቲ፣ ተዋሳእቲ እውን ካብዚ ከባቢ ፈርዮም እዮም። ኣብ ስነ ጥበብ እውን ኣዝዮም ሓያላት እዮም ኣብዚ ከባቢ ዘለዉ። ስነ ጥበብ ተዋሳእቲ ኣለውና፣ ዘየምቲ ኣለዉ፣ ገጠምቲ ኣለዉ። ኣብ ብብዝሒ እንተሪኢኻዮ ባህላዊ ሳዕሳዕቲ ኣለዉ፣ ኣለዋ ኣለዉ። ሓፈሻዊ ክትሪኦ ከለኻ ምስ ከምዚ ሕጂ ዕድላት እንተተረኺቡ ካብዚ ዝፈርዩ መንእሰያት ብዙሓት ክህልዉ ይኽእሉ እዮም። ብዙሓት መንእሰያት ክፈርዩ ይኽእሉ እዮም በሃላይ ኣነ። ምክንያቱ ብናቶም ጻዕሪ ሓርኮትኮት ዝፈረዩ ኣለዉ ብዙሓት። ሕጂ ምስ ከምዚ ኣብ ትምህርቲ እንተሪኢኻ እውን ዳርጋ ናይ 3 4 ሰዓት እናኸዱ ትምህርቲ ወዲኦም ኣብ ዝለዓለ ደረጃ ዝበጽሑ መንእሰያት እውን ኣለውና።